ተዓዘብቲ ተመሊስናኩም ኣለና። ሓራይ ፋጥና፣ ኣሰላልፋኺ ከመይ ከም ዝነበረ። ሕጂ እቲ ኣብቲ ማእሰርቲ ሕጂ ደጋጊሞም እንድዮም ዝእሰሩ ነይሮም። እቲ ጥቕሚ ናይ ጎረቤት ይዝከረኒ። ሓደ ግዜ ዘመን ሓበሻ እዚ ምስ ጎበዝኩ ማለት እዩ፣ እዚ ድሕሪ ኣብ 77፣ 78፣ 67፣ 68 ገጽ ክኸውን ይኽእል። ጎረቤትና ቅዱሳን ሽማ ነይራ፣ ተስፋይ ሽሙ ሰብኣያ፣ ደቂ ሰገነይቲ እዮም። ንዓኣ ክሪኣ ካቶሊክ ነይረን፣ እናቴ ለተብርሃን ዝበሃላ መጽኣ ነይረን፣ ኣሞኣ እየን። ሕጂ ክመጻ ከለዋ ኣብ ቤት ማእሰርቲ እየን ዝሰርሓ ነይረን። ኣብ ቤት ማእሰርቲ ሓዝሓዝ፣ ከምኡ ነተን ካልኦት ቤት ማእሰርትታት ይበጽሓ ነይረን። ሕጂ ሓደ ግዜ ነባሓጎይ ኩላቶም ስድራ ደቂ ሓዉ ብዙሓት እዮም፣ በዓል ሓመድ ኢማም፣ ሓመድ ስዒድ፣ ዩሱፍ ጣህር፣ ንዩሱፍ ብፍላይ ብዙሕ እዮም እዚ ሳቕይዎ ነይሮም። ንሱ ምሁር ናይ ገዛውትና ደተባብዕ፣ ንክንመሃር ዘተባብዓና፣ ብዙሕ ዝኣለየና፣ ንኩለን ደቂ ሓፍተይ ኢሉ ኩሉ ስድርኡ ዝኣለ እዩ። ዳሕራይ እውን ዓዲ ምስ ገደፈ፣ ክስደድ ምስ ተገደደ፣ ንነብሱ ጥራሕ ደይኮነ ነቶም ኩሎም ስድራ ቤት ክረድእ ዝፍትን፣ ቤተሰቡ ዘይሩ ዝበጽሕ ብጣዕሚ ኣላያ እዩ። ግን ኣብ ቤት ማእሰርቲ ከሎ በርቲዖምሉ። ሕጂ ነባሓጎይ ኣይርስዓን እየ እቲ ኣባሓጎይ ሽዑ ዝበላ፣ ኣመተ ራሕማን ጓለይ ዝብላኒ እማ ነደይ፣ ኣመተ ራሕማን ጓለይ፣ እንታይ ደኣ ዩሱፍ ዘየሎ ሎሚ ምሳኹም ኢላቶ። ኣደይ እውን ሓወይ እያ ትብሎ ንዩሱፍ፣ ንእሽተይ ሓዎም ስለ ዝኾነ። ንምንታይ ደኣ እዩ ዩሱፍ ሓወይ ዘየለ? ኣመተ ራሕማን ጓለይ ሎምስ በርቲዖምሉ ግዲ ኮይኖም ኣይኣተወን ምሳና ኣብ ቤት ማእሰርቲ ኢሎማ ማለት እዩ። ቆሲሉ ነይሩ ማለት እዩ። ሕጂ ነተን እናቴ እንታይ ኢላታ ምስ መጻ፣ ከይዳ፣ እናቴ ሓወይሲ ከምዚ ኢሉ ካብቶም ተኣሲሮም ሓሚሞም ዘለዉ እዩ። ደሓን ደሓን እዛ ጓለይ ኣምላኽ ፈልጥ ኣነ ክኣቱ ክፍትን እየ ኢለን። ደሓር መጺአን ነጊረንኣ፣ እወ በርቲዓቶም ኣላ እሞ፣ ጋና ክሕከሙ ኣብቲ ዓብዪ ሆስፒታል እውን ከሕልፍዎም ኣብኡ ብዙሕ ክጸንሑ ስጋዕ ዝሓውዩስ ክገብር እየ ኢሎም ማለት እዩ። ብዙሕ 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 ንዕኡ ብዙሕ ቶርቸር ገብርዎ ነይሮም። ክደግሞ ከማን ዘሕዝን እዩ። ግን በቲ እዋንቲ ሰብ እተሓባበረካ፣ ባዕሎም ቀጥቂጦም ዝቆሰሉኻ ከዓ መሊሾም ንሓኪም ይሰዱኻ፣ እዚ እውን ነይሩ። ናይ ሕጂ ከተልዕሎ ከለኻ ምስኡ ዘይመጣጠን እዩ። ብዝኾነ ብተን ክስታይ ክቕጽል። ብድሕሪኡ ንሕና ስዉእ ጣሃር ከዓኒ ወዲ ሓወቦኣ ነደይ፣ ወዲ ሓወቦኣ መሓመድ እዩ። ንሱ ኣዋልድ እየን ዝበዝሑ ካብ ስድራ፣ ካብ ኣቦሓጎይ ይኹን፣ ካብ ኣያ መሓመድ ይኹን፣ ካብ ኣቦይ ዮሱፍ ጣህር፣ ካብ ሓመድ ያሲን፣ ካብ ኩሎም ኣወዳት ኢና ንበዝሕ። ሜይቢ ሓመድ ያሲን ኣዋልድ ህልዎ ኾና፣ ግን ኣወዳት እዩ፣ እተን ኣወዳት ውሕዳት እዮም፣ ኣዋልድ እየን ዝበዝሓ። ሕጂ ጣህር ቡኽሪ ማለት እዩ ነይሩ፣ ቡኽሪ ኢና እንብሎ። ንኩላህና ኣብነት፣ ንፉዕ ተመሃራይ። ሕጂ እታ መጨረሻ መዓልቲ ዝረኣኽዎ ንዕኡ ኣይርስዓን እየ። ንኣኽርያ ንሱ መደበር እንዳተምሃርኩ ንኣኽርያ እንዳደየበ መጨረሻ 66 እዩ ዝኸውን እየ ዝብል። ኣብቲ እዋንቲ ኣነ በቲ ማኪና ዝነበርናዮ ሓደ ዙረት ኣዚሮምና ቤት ትምህርቲ ብማኪና እንዳመጻና ብኣውቶቡስ ጎብጎብ ኣቢለ ሰላም ክብሎ ኢለ ሰላም ኣይበልኩዎን። ሰዓ ናይ መጨረሻ መዓልቲ ዝረኣኽዎ። ብድሕሪኡ ናበይ ከይዱ ጣህር ተበልናዮም ክነግሩኻ ስለ ዘይፈትዉ፣ ማለት ስለ ዝፈርሑ፣ ጣህር ደኣ ክመሃር ወጻኢ ከይዱ ይብሉኻ፣ ገሊኦም ኣዲስ ኣበባ ከይዱ ይብሉኻ። ሕጂ እቲ ዳሕራይ ቁሩብ ግብዝ እንዳበልኩ፣ ማለት ዳሕራይ ግን እቲ ዝብሉኻ ክጋጨው ምስ ጀመረ፣ ዋ፣ እሞ ኖ፣ ናብ ካልእ ከይዱ ክኸውን ኣለዎ። ድሓር ግን ሰይቲ የሱፍ ብጣዕሚ ትፈትወኒ፣ ከም መሓዛኣ ከዓ ትርእየኒ ስለ ዝነበረት፣ ኣንቲ ፍጡማ ጓለይ፣ ንስኽስ ሎምሲ ድሓር መዓልቲ ትሕተትኒ፣ ዩሱፍ እኳ፣ ማለት ጣህርሲ ሜዳ እዩ ከይዱ ኢላትኒ ማለት እዩ። ጣህር ብዙሕ ክእለታት ነይሩ። ሓደ ካብቲ ክእለታቱ ኣርቲስት እዩ ነይሩ። ነፍሱ ዝሰኣላ፣ ብኢዱ ዝሰኣላ ንኸድጃ እውን ኣርእያትኒ ነይራ። ብድሕሪኡ ከዓ ሰላማዊ ሰልፊ ሓንቲ ካብቲ ደፋፋእና ዝገደደና ሰላማዊ ሰልፊ 1967፣ እቲ ዓመተ ምህረት ኣጸቢቐ ዝዝክሮ ስለምንታይ እዩ? ናይ ዓረብን እስራኤልን ውግእ ስለ ዝነበረ ሬድዮ ይሰምዕ ነይረ። ኣብዚ እዋን እዚ መማህራን ኣብ መደበር ዝነበሩ መማህራና ንደሞዝ ክውሰኹ ኢሎም ሰላማዊ ሰልፊ ኢሎም ወፂኦም ካብ ቤት ትምህርቲ ኣይመፁን መማህራንና። ሽዑ ናይ TIA ወይ ናይ መማህራን መሰልጠኒ ኣብ መድእ እስላም ኣብ ኣስመራ ዝነበረ ካብኡ ኢትዮጵያውያን መማህራን ሰዲዶምልና። ሕጂ እቲኦም ተምሃሮስ ንምንታይ በዚኦም ንምሃር፣ መማህራንና እንድሕር ከይዶም ንውፃእ ኢልና ካብቶም ዝወፃእና ማለት እዩ። ሕጂ ኣቦይ ኣደም ዝበሃሉ ዋርድያ ነይሮም፣ እቲ ቤት ትምህርቲ ሕጂ ተምሃራይ ምስ ኣተወ ካንቸሎ ይዕፆ እዩ ናይ መደበር። ሕጂ ክዓፅዎ ከለዉ ክንዲ ክላስና ንኸይድ ብቲ ኣፍ ደገ ኣብቲ እንዳ ሄድማስተር ዝነበረ ኣብኡ ጠጠው ጠጠው ኢልና እንታይ ኮንኩም ኢኹም ኢሎምና። ሕጂ እቶም ቁርብተይ ኣብኡ ዝጠጠው ጠጠው ዝበልና ኖ ኖ ንኺድ ንኺድ ንሕና እውን ነውፃእ ኢልና ነተን ክላስስ ኩለን ኣውፂእናየን ማለት እዩ። ድሓር ናብ ኢቴገ መነን ዝበሃል ዝነበረ ሽዑ ወይ እንዳ ሴታ ነይሩ ቅድሚ እቲ ኢቴገ መነን ዝበሉሉ እዋን ንኣጋዝያን ኣስላምያ እዚኣቶም ከዓ ከም ዝወፁ ጌርና ማለት እዩ። ኣብ ሰላማዊ ሰልፊ ምስታፍ እውን ጀሚረ። ድሕሪኡ ከዓኒ ዓዶም ዝነደዶም ኣብቲ ከባቢና መፂኦም ይካረዩ ነይሮም። ሕጂ ስለምንታይ እዮም ዝመፁ? እቶም ዝመፁ ቆልዓ ሰበይቲ እዮም ዝበዝሑ። ሰብኡት ኣይትሪኦሎምን ኢኻ ወይ ዝጎበዘ ወዲ ተባዕታይ ኣይትሪኦሎምን ኢኻ። ኣይነግሩኻን እዮም ከዓ መምህራን ኣብ መደበር። ሕጂ ኣብዚ እዋን ኣብዚ እዋን እዚ ሕጂ ሓንቲ መሰታይ ክትከውን ትኽእል። ንምንታይ ኢኹም ኩልኹም ካብ ዓድኹም መፂኹም ደኣ? ሕጂ እሳ ሽም ናይ ኣቦሓጎኣ ነጊራኒ፣ እታ ዓዲ ሽማ ነጊራኒ። ድሓርቲ ንሳቶም ንምንታይ ነስመራ መፂኦም ኣብኡ ከላ እቲ ክትገልፀለይ ከላ ነቶም ኣሰብኡት ፈልዮም ነቶም ዓበይቲ ወዳት ፈልዮም ኣብ ሓደ ገዛ ኣእትዮሞም፣ ነተን ኣንስቲ ፈልዮም ኣብ ሓደ ገዛ ኣእትዮምና ምስ ቆልዓ ሰብ ምስቶም ቆልዑ። ድሕሪኡ ነቲ ገዛውትና ከንድድዎ ጀሚሮም። እዚ ምስ ረኣዩ ካብቶም ክሃድሙ ምስ ጀመሩ ገሊኦም እታ ሰብኡት ዝነበርዋ ከዓ ብምሉኣ ድቕተል ቀቲሎም ክሃድም ዝኸኣለ ሃዲሙ ከም ኢላ ኩሉ ገሊፃለይ ማለት እዩ። ድሓር ንይማ ነደይ እዚኦም እኳ ከምዚ ኮይኖም እዮም መፂኦም፣ ሱቕ በሊ ከምኡ ኢልካ ኣይዝረብን እዩ ክትብለኒ ዝከረኒ። ግን እታ ጓል ክሳዕ ዳሕራይ ክሳዕ ሕጂ ክሳዕ ሎሚ እቲ ድሃበትኒ ፒክቸር እቲ ዝነገረህኒ ዛንታ እንታይ እንታይ ከም ዝነበሮም ክንደይ ሃብቲ ከም ዝነበሮም እቲ ሽሻይ ኣብቲ ዓዶም ዝነበረ ሽም ናይቲ ዓዲ ሽም ናይ ኣቦሓጎኣ ኣይርስዕን እየ። ካብኣቶም ሓደ መፂኡ ዝነበረ ከም ኣቦ ማለት እዩ ናይ ከዓኒ ይዝክሮ ሽሙ ከም ናይ ኣቦይ ሽም ስለ ዝኾነ። ሕጂ እዚኦም ኣብቲ ዳሕራይ ክዝክረልኩም እየ ኣብቲ ናይ ሜዳ ክዛረብ ከለኹ እተን ሽም ኣብ ርእሰይ ስለ ዝነበራ ካብቲ ዓዲ ሃዲመን ከዓኒ ኣብ ጥቓኣ ዝነበረት ዓዲ ስለ ዝነገረትኒ ኩሉ ግዜ ኣብቲ ከባቢ እንተበፂሐ እስቲ ዓዲ እንታይ ትመስል ትህሉ ሕጂ ዝብል ክስታይ ነይሩኒ። ብድሕሪ እዚ ሰብዓታት ኣርኪቡ ሰላማዊ ሰልፍታት ናይ ተምሃሮ ተጀሚሩ። እታ ሓንቲ ደይርስዓ ከዓኒ እዚ ናይ ኣፋኝ ምስ ተጀመረ ወዲ ክላሰይ ምስ ኣቦኡ ምስ ሓዉ ምስ ወዲ ሓወቦኡ ንዓይ ከምዚ ብዙሕ ሬሳታት ኮይኑ እዩ ዝስምዓኒ። ግን ዑመር ባረለ ምስ ስድርኡ ኣብ ኣኽርያ በዚ ናይ ሪጋ ሶማል ዑመር ባሮለ ስድራ ቤት ዝጠፍኡላ እዮም። እዚኣ መዓልቲ እዚኣ ብጣዕሚ ከባድ መዓልቲ እያ ነይራ ንዓይ። ኣነ ንእንዳ ሓትነይ ንኣኽርያ ክድይብ ከለኹ ናብ ዘምዘም ሓትነይ እንዳ ኣቦሓጎይ እንታይ መልእኽቲ ነይሩ እንዲ ምንታይ ክድይብ ኢለ ንላዕሊ ኣኽርያ ክኸይድን እሳቶም እቲ ጀናኢድ ሒዞም ንታሕቲ ክወርዱ ከለዉ እቲኣ ትርኢት እቲኣ ጨሪሻ ካብ ዓይነይ ኣይትፍለን እያ። ብድሕሪኡ መሓዛይ እውን መብራት ኣለም መሓዛይ ኣብቲ ከባቢኦም ፊት ናይቲ ካንቸሎኦም ዳርጋ ካብኡ ውርድ ኢልካ ናብቲ ሻምብቆታት ዝነበሮ ገዛ ኣብኡ ትቕመጥ ዝነበረት ኣብኡ ከይድና ነጊራህኒ ኩሉ። ኣዲኦም እውን ዳሕራይ ኣብ ኣስመራ ምስ ዝኸድኩሉ ማለት እዩ 1975 ን95 ንኣስመራ ከይደ ነይረ ምስ ጓለይ። ናይ ግድን እታ ገዛ ክበፅሓ ኣለኒ ኢለ ምስ መብራት መሓዛይ ኮይና እውን ነደ ዑመር ባረለ በፂሕናየን። ስለዚ እዚታት ወሲኽካ ብድሕሪኡ ምስላፍ ደቂ ኣንስትዮ ተጀሚሩ። ብዙሓት ሕጂ እከሊት ወፅያ እከሊት ወፅያ። ፎዝያ ሃሽም ንዓይ ኣብ መደበር ቅድመይ ብሓደ ዓመት እያ፣ ኩሉ ግዜ ቅድመይ ሓደ ዓመት ሓደ ዓመት። ድሓር ሻምናይ ወፂና ፋሕ ምስ በልና እሳ ልኡል መኮነን ከይደ ኣነ ቀድሞ ሃይለ ስላሴ ከይደ። ስካውትስ ማሕበር ነይረን ፀቢቕና ኢና ንፈልጥን በዓል ፎዝያ ንስሪት ዝበሃላ ግደይ ስዒድ ዝበሃላ እዚኣተን ፍሉጣት ስካውትስ ዝነበራ ናይ ኣስመራ ተምሃሮ እየን። ኣብነትና እየን ነይረን ከዓ ቅድሜና ስለ ዝነበራ ኣብ ሓደ ዓመት ብዙሓት በዓል እዚኣተን ክወፃ ጀሚረን። ድሓር ብቁሉዕ ከዓኒ ኣነ ኑራ ስዒድ እታ ዝበልኩ ምሳይ ዝዓበየት ከምኡ ከዓ ስውእቲ ሳዕድያ ኢብራሂም መሓዙት ኢና ነርና። ገዛውቲ ከዓ ጥቓን ጥቓን ስለ ዝነበርና ከነዕልል ጀሚርና። ንሳዕድያ ከዓኒ ኣሕዋታ ኣይነበሩን ኣብ ኣስመራ። ሕጂ ተሰሊፎም ድዮም ኣበይ ኣለዉ ተባሂሉ ምስ ኣዲኣ ኮይና ብዙሕ ግዜ የመላለሳ ከም ዝነበራ። ኣብዚ እዋን እዚ ጣህር፣ I mean፣ ዩሱፍ ጣህር ክትኸይድ ትኸውን እያ ፋጥማ ወይ ክትስለፍ ግዲ ደልያ ኮይና ኢሉ ይጥርጥረኒ ስለ ዝነበረ፣ ምስ ስድራ ንባፅዕ ኪዲ ኢሉኒ። ወላ ንባፅዕ ከይደ፣ ባፅዕ ከይደ ምስ ተመለስኩ ከዓ ዝገደደ፣ እሞ እንታይ ክትገብሪ ደኣ ተመሊሽኪ? እሂ፣ ሜዳ ከይድኪ እንዲኺ ሰሚዕና። ስለዚ ተሓሒዝና፣ ሰለስቴና ኮይንና መሓዙት፣ ብ1975 ክንወፅእ ተገዲድና። ኣብዚ እዋን እዚ ጣህር ድሮ ከም ተሰወአ ከዓኒ ንስድራ መርዓ ኢሎም ምስ ወረዱ ናብ ዓናግር ነጊሮሞም፣ ስዉእ ጣህር ከዓ ብ1972 እዩ ተሰዊኡ። ኦኬ። ጽቡቕ ተመክሮ እዩ። ናይ ገዲም ተጋዳሊት ናይ ተጋድሎ ሓርነት ምዃንኩም እውን እዩ ዝገልጽ ዘሎ ማለት እዩ። ኦኬ። ስለዚ ከመይ ነይሩ ኣብቲ ግዜ እቲ ኣሰላልፋኽን ወይ ኣወፃፅኣኽን ወይ ኣበይ ተዓሊምክን ዝብል ነገር ከቕርብ ኣብኡ መብርሂ ትሃብክና። ምስላፍና፣ ክንስለፍ ምስ ወሰንና ሰለስቴና፣ እንድሕር ነዊሕ ጠፊእና ካብ ገዛሲ ክሽበራ እየን፣ ናብ ሓደ ገዛ፣ ናብ ሓደ ገዛ ክኸዳ እየን እሞ፣ ኣነ ሳዕድያ ኑራ ኮይና እንታይ ኢልናየን፣ ሽዑ ንሳዕድያ ኣሕዋታ ከይዶም ከም ዝበልኩ፣ ንኣሕዋተይሲ ኣብ ዓዲ ገብራይ ተራእዮም ኢሎሞም እሞ ኣብኡ ክንደልዮም ክንከይድ ኢልናየን። ሽዑ ኣዲኣ ንስውእቲ ሳዕድያ፣ "ኖ፣ ኖ፣ ኣነስ ደይከይድ ደኣ ምሳኺ" ኢላታ። ኣነ ኸዓ ንይማ ምስ ነገርኳ፣ "ኣነስ ደይከይድ ደኣ ምሳኺ፣ ሕጂ ተፈቒዱልና ዝያዳ ማለት እዩ። እሞ እንታይ ኢና ንገብር?" ተባሂለን ሓቲተናኒ። ዋል ንኺድ ምስኣተን ንሪኦ ኸዓ፣ ዋላ እንታይ ከም ንሪኦ ደሓን ንኺዳ ምሳና ኢልና ከድና። ሕጂ ዓዲ ገብራይ ከድና። ኣብቲ እዋን እቲ ብብዝሒ ሰብ ይወፅእ ስለ ዝነበረ ብመንገዲ ዓዲ ገብራይ፣ ኣብኡ ምስ በፃሕና፣ እቶም ኣውቶቡስ ስጋ ዓዲ ገብራይ ነይራ ትመላለስ። ኣብ ዓዲ ገብራይ፣ ነቶም ኣውቶቡሳት፣ እቲ ናይ ከርፈፌኮ ሰዓት ተቐይሩ እዩ። ሰዓት 7 ኮይኑ እዩ። እንድሕር ሰብ ሒዝኩም ክትምለሱ ኮንኩም ኣይፍቀድን እዩ። ክትምለሱ ትኽእሉ ኢኹም፣ ግን ካብ ብሕጂ ንንዮ ብፅርግያ ተዘይኮይኑ፣ ካብ ኣስመራ መንደፈራ ተዘይኮይኑ ኣብ መንገዲ ምውራድ ኣይፍቀድን እዩ ዝብል ውሳኔ ከዓ ኣሕሊፎም። ንሕና ንዓዲ ገብራይ ምስ ኣተና ማለት እዩ። እዚ ሓበሬታ እዚ ከም ዝሃብዎ እንተን መጨረሻ ዝመፃ፣ ንሕና ንግሆ ኢና ከድና ናብኡ። ሕጂ ምስ ከድና ኣብኡ ቅድሜና ተሰሊፋ ዝፀንሐት ኣብርሀት ሉችያ፣ መምሃርተይ ከዓ ነይራ ኣብ ቃሃዝ፣ ኣብርሀት ሕደጎ እያ ትበሃል ጓል ጎዳይፍ። ሕጂ ንስኻትክን ኣይትስለፋን ኢኽን፣ ተሰሪዕክን ስለ ዘይትፈልጣ ኺዳ ተሰራዓ ኢላትና። ሕጂ እተን ኣዴታትና በቲ ኮፍ ኢለን ክሓታ፣ በቲ ከዓ ንሕና ንብርሀት ክንታይ ክትገብራ መፂኽን፣ ክንስለፍ ኢና መፂና። ኖ፣ ኖ፣ ኣይትስለፋን ኢኽን ትብለና። ኖ፣ ክንስለፍ ኢና። ድሓር ምስ በዝሐ ሽዑ ኣነ ብዙሓት ካልኦት ደቂ ኣንስትዮ እውን ነይረን፣ ሕጂ ኩልኽን ኪዳ ተሰራዓ ቅድም። ኖ፣ ኖ፣ ኣይንስራዕን ኢና፣ ንሕና ፍሉጣት ኢና፣ ከምዚ ሕጂ ወፂና ክንምለስ ኣይንኽእልን ኢና ኢልና። ኣብ ምጉት ከለና፣ በቲ ሓደ ከዓ ኣዴታትና ከብደን ሓቂፈን ማለት እዩ። እንታይ እየን ድብላ ዘለዋ? ንምንታይ እንዳ ምስኦም ዝእከባ? ንሕና ሕጂ ከዓ ንሓቶን ኢና ፀኒሕና፣ ንምንታይ ንሳ ከዓ ትዛረበና ፀኒሓ ጥራሕ ኢልናየን ማለት እዩ። ሕጂ ማኪና መምለሲ ስለ ዘየሎስ፣ ሓንቲ መኪና ግን፣ ማለት ሲቪል ማኪና ነይራ፣ ኣብኡ ቮልክስዋገን ፃዕዳ ኣይርስዓን እየ። ኣብኣስ ቦታ ኣሎ ንክልተ ሰብ ዝኸውን እሞ ክንመልሰክን መን ኣሎ ዝኸይድ? ሕጂ ንይማ ነዲኣ ንስውእቲ ሳዕድያን ንክልተ ሰብ ኣሎ ኢሎም እሞ ትኸዳ ንስኽን ናብዚ ሓዲርና ፅባሕ ክንመፃክን። ኖ፣ ኖ፣ ንስኽን ኢኽን ትኸዳ፣ ንሕና ኣብዚ ንሓድር ፅባሕ ኢለናና። ሕጂ ምርጫ ኣይነበረን፣ ሰለስቴና ተሰቒልና ኣብታ ማኪና። ሕጂ ክንኣቱ ከለና ስቢ ኣብ ብሎኮ ጦር ሰራዊት ኣለዉ ኢሎም እሞ፣ ሕጂ ሓመድ ከም ተፀይቐት እንድሕር ፈሊጦም ኣብ ካልእ ነይርኩም ክብሉና እዮም። እሞ ስለዚ ሲ ሓንቲ ካባኽን ከም ዝሓመመት ትምሰል እሞ ኣብ ዓዲ ራእሲ ኢና ንበል። ዓዲ ራእሲ ኢና ነይርና ከነሕፅባ ንሓንቲ ማይ ጨሎት ክትሕፀብ። ሕጂ ሽዑኡ ንሕና ኣብ መንጎና ስለ ዝነበረት ተቐርቂራ ሳዕድያ፣ ንስውእቲ ሳዕድያ፣ ኦኬ፣ ሳዕድያ ወንጨርጨር ኣብልዮ ጨጉርኺ፣ በቃ ንስኺ ኢኺ ሕምምቲ፣ ንዓኺ ከምኡ ኢልና እንተ ጠጠው ኣቢሎምና። ኣብ ብሎኮ ብኣጋጣሚ ጠጠው ኣየበሉናን። ግን ኣብቲ ናፅነት፣ እንታይ ጎደና ናፅነት ይበሃል ሕጂ፣ ኣብቲ ጥቓ ግብ ላዕሊ ምስ በፃሕና ትራፊክ ጠጠው ኣቢሉና። ትራፊክ ጠጠው ኣቢልዋ፣ ንሕና ሸበድበድ ንብል ዘለና ከይፀልመተ እቲ ሰዓት ከይኣኸለ ክንከይድ እዩ። ትራፊክ ጠጠው ምስ ኣበለና ኣብ መንገዲ ነታ ማኪና ሰዓቡና፣ ሰዓቡኒ ኢሉ ብቱክቱክ ገይሩ እንዳ ፖሊስ ወስዶም ነይሩ። ሕጂ እንታይ ይብሉና ንሳቶም፣ ንሕና ኣነ ዝብል ሕጂ ወላ መልክዖም ተዘይዘከርክዎ፣ ኣሽማቶም ተዘይዘከርክዎ፣ ማለት መልክዖም መዘከርክዎ፣ ኦፍ ኮርስ ይቕየሩ። ኣሽማቶም ኣይዝክሮን እየ፣ ግን ኣብቲ እዋን እቲ እንታይ ጠርጢርና፣ እዚኦም ተጋደልቲ ክኾኑ ኣለዎም ናይ ከተማ። ሕጂ እዚኦም እንታይ ይብሉና፣ እቲ እንዳ ፖሊስያ እዮም ዝወስዱና ዘለዉ፣ ኣብቲ ኩርናዕ ምስ በፃሕና ክነውርደክን ኢና፣ ህደማ ኢሎምና። ሕጂ ካብኡ እንዳጎየና ከይድና መንገዲ ንኣኽርያ ትኸይድ ኣውቶቡስ ክንረክብ፣ ኣብኡ ሽዕኡ በዓል ሳፊ እየ ዝዝክር፣ ካልኦት እውን ነይሮም፣ ግን ፅቢቕ ብዙሕ ዋላ ተዘይበልኮም ደሓን እዩ። ሳፊ ሽሙ ሽዑ ንኣኽርያ ሸበድበድ እንዳበሉ፣ ኣበይ ደኣ ነይርክን? ከምዚ ኢልና ንኣሕዋታን ሳዕድያ እንታይ ክንፈልጥ ኢልና ከይድናስ፣ ባዕሊማ ኣብኡ ገዲፍናየን፣ ንሕና ግን ንገዛ ንኸይድ ኣለና። ሕራይ ገዛ ነፋንወክን እንትኸዳ፣ ግን ፅባሕ ከዓ ክንምለስ ኢና ናብኡ ንብሎም ማለት እዩ። ፅባሕ ከዓ ክንምለስ ኢና። እሞ እንታይ ኣለዎ፣ ንሕናስ ምሳኽን ደይ ንኸይድ ኢሎምና። ሕራይ ሽዑ ይጠማመት፣ ድሓር በይንና ምስ ተፈለና ሽዑ እንታይ ኢልና፣ ኣይንነግሮምን ኢና ንስለፍ ምዃንና፣ ግን ኦኬ፣ ንኸይድ እንተ ኢሎምና ይኸይዱ ምሳና። ንፅባሒታ እንዳ ኣውቶቡስ ምስ ከድና፣ እንዳ ኣውቶቡስ ንመንደፈራ ጥራይ ኢኽን እምበር ኣይትወርዳን ኢኽን ኢሎምና። እቲ ዕሽነት ሕጂ ክትሪኦ ከለኻ፣ ድሓን ድሓን ናይ መንደፈራ ንቆርፅ፣ ግን ኣብ ዝበልናካ ኢኻ ተውርደና ኢልናዮም። እቲ ክንከይድ ከለና ንዓዲ ገብራይ ብዓዲ ጓዕዳድ ጥራሕ ኢኻ ትጥወይ። ዓዲ ጓዕዳድ ካብ ብሎኮ ክንደይ እያ? ወላ ጉያ ኢልካ ትኣቱ ማለት እዩ። ሕጂ ኣብኡ ውረደና ኢልናዮስ ብፅርግያ ፅርግያ ከዓ ክንከይድ ፈቲና ማለት እዩ። ብፅርግያ ፅርግያ እንዳኸድና ሓደ ዓባይ ማኪና ሒዙ ሰብኣይ እንዳመፀ ሰንቢዱ፣ ዋይ ደቀይ፣ ዋይ ደቀይ ኢሉ ኣብኡ ከሎ ጠርጢሩና ክንስለፍ ምዃንና። በሉ እዞም ኣሕዋተይ፣ ፖሊስ እውን ኣለዎ ኣብ ሕምብርቲ። ንዓዲ ገብራይ እንድሕር ኮንኩምሲ እዚኣ መንገዲ እሊ በሉ፣ በዚ በረኻ በረኻ ጌርካ እዩ ድኽየድ፣ ከምዚ ኢልካ በዚ ፅርግያ ፅርግያ ኣይኮነን ድኽየድ። ድሓር ኣስመራ ከዓ ርኢኹሞም ብሎኮ ቀረባ ስለ ዝኾነ ሕጂ በዚ ቁሩብ ፅድፍ ኢልኩም ካብዚ በዚ ሩባ ሩባ ጌርኩም ድሓር ተጠዊኹም ደኣ ኺዱ ኢሉ። ናብኡ ኸይድና። ኤኒወይ ተሰሊፍና ናይ ታዕሊም ቦታ ባምቡቆታት ዝነበረ ሓድሽ ዓዲ ንኣምን ከይድና። ኣብ ዓዲ ንኣምን ተዓሊምና። ኣብቲ እዋንቲ እቲ ውድብ ማለትሲ ብብዝሒ ህዝቢ ዝስለፈሉ ዝነበረ እዩ። ኣብ ዓዲ ንኣምን ዝነበርናሉ ከባቢ ናይ ኣስመራ ኩናት ተጀሚሩ፣ ናይ ሰምበል እሱራት እንተላይ በዓል ድሩዕ ከይተረፉ ዝተፈትሕሉ፣ ልዕሊ 700፣ 800 እሱራት ዝተፈትሕሉ ዓዲ ንኣምን እዮም መፂኦም። ሕጂ እቲ ናይ ዓዲ ንኣምን ብዝሒ ናይ ሰብ፣ እቲ ግቡእ ወታደራዊ ትዕሊም ከማን ኣይወዳእናዮን። ናይ ግድን ኮይኑ ነቶም ኣብኡ ዝነበሩ ክምድብ ማለት ናብ ባርካ ክሰዱ ተመዲቡ ማለት እዩ። ሕጂ ናይተን ደቂ ኣንስትዮ ግን ከነፅንሐን ብድሕሪት እሞኒ ኣኼባታት ምስ ተገብረ እንታይ ክንገብር ከለና፣ ኣበይ ክንምድበን ከም ዘለና ኢሎም ይሓስቡ ከም ዝነበሩ። ኣብኡ ኣብቲ ናይታ ግሩፕ ናይ ደቂ ኣንስትዮ እውን ኣብኡ ከለኹ ንዓይ ከም ቲም ሊደር ምስ ሓንቲ ካልኣይተይ ምሕረት እያ መስለኒ ሽማ ነይራ። ጓል ዓዲ ንኣምን እያ ከማን። ኣስመራ ዓብያ ተወሊዳ፣ ኣሞታታ ኣብኡ እያ ትረክብ። ሕጂ ነዚ እንዳተገብረ ከሎ ነቲ ዝነበረ ሕጂ ኣስመራ ተዓፅዩ ስቤዛ ዘይመፀሉ፣ ድሓር ደቂ ኣንስትዮ ከዓ ናይ ባህርያዊ ነገር ብዙሕ የደድልየን ነገራት ዝነበረሉ፣ እዚ ኩሉ እዚ በዓል ናብቲ ካብኡ ተጣቢብና ብምንታይ ከድካ እንታይ ክንገብር ኣለና ኢና ማለት ክንሕግዞም ክኢልና። እቱ ምስ በልናስ ንሕና እውን ክንሳተፍ ጀሚርና ማለት እዩ። ሕጂ እቲ መደበር ትቕየር እዩ ክበሃል ከሎ ነተን ደቂ ኣንስትዮ ንቕመጠሉ ዝነበርና ኣይሓበሩናን። ሓደ ሓደ ግን ነቲ ሓበሬታ ስለ ዝሰምዓ እቲ ለይቲ ክኸዱ ከለዉ መሞሊቐን ምስኦም ንባርካ ወሪደን። ሕጂ እተን ዝተረፍና ንሕናሲ ንምንታይ ክትምድቡና ኣለኩም? ናይ ግድን ኣብ ንሕና ክንጋደል ብረት ሒዝና ክንጋደል ኢና መፂና። እቲ ሽዑ እቲ ዝነበረ ሓይሊ ብረት ክንጋደል ኢና መፂና። ኣነ ሽዑ ጓል 19 ዓመት እየ ነይረ። ዓባይ ነይረ ማለት እዩ ካብቲአን ካልኦት። እተን ምሳይ ዝነበራ ካብዚ ዕድመይ ዝተሓታ እየን ነይረን። እቲ ሓቦ ምሳና ዝነበረ፣ እቲ ድልየት ናይ ምቅላስ፣ እቲ ሕልና ምሳና ዝነበረ ብጣዕሚ ላዕሊ እዩ። ድሓር ድሮ ማሕበር ደቂ ኣንስትዮ ኤርትራ ተመስሪቱ ስለ ዝነበረ፣ ሰሚናር ክገብራልክን እየን፣ ብድሕሪኡ ኢኽን መደብክን ክትከዳ ኢኽን ተባሂልና ተመዲብና። ድሮ ሓንቲ ግሩፕ ደይበን ከም በዓል ስውእቲ ሳዕድያ ዝኸዳሉ ናብ እተን ዕሳባት ዝነበራ ከባቢ ኣስመራ ከይዳ፣ ኑራ ስዒድ መሓዛይ መሳልፍተይ ናይ ህዝባዊ ስርርዕ ተባሂላ ናብዚ መራጉዝ፣ ተኸላ ከባቢ ናብኡታት ከይዳ። ኣነ ኣብ ሰራዊት እየ ተመዲበ ነይረ፣ ግን ኣነ ኣብ ቦታይ ምኻድ ከይጀመርኩ ከለኹ እቲ ሰሚናር ናይ ማይ ጋብር ዝበሃል ሰሚናር ነይሩ ናይ ደቂ ኣንስትዮ። ሓደ እቲ ማሕበር ደቂ ኣንስትዮ መሪሕነት ዝነበራ ሽዑ ኣምና መለኪን ገነት ገብረሂወት ኣልማዝ ወልዱ መፂአን ኣኼባ ገይረናልና። ከምኡ እውን ተጋድሎ ሓርነት ኤርትራ ሽዑ ንካልኣይ ሃገራዊ ጉባኤ ናይ 75 ትዳሎ ስለ ዝነበረት ኣብቲ ሰሚናር ዝተገብረ ብዛዕባ ንደቂ ኣንስትዮ እንታይ የድሊ፣ ኣብ ምንታይ እንተተሳተፋ እዩ ዝሓይሽ ድብል ከምዚ ብሬንስቶርሚንግ ዓይነት ኣኼባ ጌርና። ኣብኡ ዝነበሩ ከም በዓል እብራሂም ቶቲል፣ ብርሃን ብላታ፣ ተስፋይ ደጊጋ፣ ተስፋይ ደጊጋ ሽዑ ካድር እዩ ነይሩ ኣብ መሪሕነት ጋና ኣብ ካልኣይ ሃገራዊ ጉባኤ ዝምረፅ። ካልኦት እውን ዝነበሩ በዓል ፍስሃየ፣ ካልኦት ዝነበሩ ይዝክር እየ። ብዓቢኡ ከዓኒ ሕሩይ ተላ ባይሩ እውን ኣብቲ ዓዲ ንኣምን ከለና ኣብ ዓዲ ንኣምን ከም ዝነበረ። ሕጂ እተን ቅድሜና ዝፀንሓ ተጋደልቲ እዚ ብብዝሒ ዝመፃናሉ ካብ ክልቲኡ መደበር ናይ ታዕሊም ካብ ባምቡቆን ካብ ዓዲ ንኣምንን ብዙሓት ኢና። ኣብኡ ዝፀንሓኒ ተኸባቢኻ ጥራሕ ኢኻ ትፈልጥ። ኣብቲ እዋንቲ ኣብርሀት ከም ዝበልክዎ በዓል ኣብለይ፣ ገነት፣ ኤልሳ፣ ሳራ መኮንን፣ ኣድሓነት ዓንዱ ከዓኒ ኣይርስዓን እየ፣ ንሳን ጠበንጃኣን ኣብ ዜና እያ ነይራ። እዚአን ፀኒሐናና። ንሕና ምስ ኣተና ከዓኒ ኣብቲ ፀብሕታት ኬድና፣ ምናልባት ኣብቲ ናይ ሰራዊት ክገልፅ ከለኹ ኣሕፂረ እቲ ናተይ መደብ ከመይ ከም ዝነበረ ክጠቕሶ ይኽእል እየ። ተመዲበ ኣብ ሓይልታት ዝኣተኹሉ ኣብ ከባቢ እቲ ፅርግያ ኮታ ካብዚ መንገዲ ማለት ዓዲ ቢደል ጀሚርካ ከባቢ ኣስመራ ማለት እዩ። ብዓዲ ቢደል ዓዲ ተኽላይ ዝኩሉ ፅልማታት ክሳዕ ናይ መረብ ዘሎ ፅርግያ፣ ከምኡውን በዚ ናይ ሰሓርቲ ደቀ ምሓረ ዝኸይድ ፅርግያ ስጋዕ ደቀ ምሓረ ማለት እዩ። ኣብዚ ከባቢታት እያ ትንቀሳቐስ ነይራ። ኣብ ሓፂር ግዜ ስኒ ብዙሕ ብዙሕ ምንቅስቃስ ኢኻ ትገብር። እሱ እውን ቁሩብ ካብኡስ እንታይ ተማሂረ ክጠቅስ ክኽእል ክፍትን እየ ዳሕራይ። ብጣዕሚ ብዙሕ ተመክሮ እዩ ዘለኪ። ናይ ብሓቂ እቲ ደቂ ኣንስትዮስ ካብ ቀደም ጀሚረን እያ ብትምህርቲ ፀጊበን መሊሰን ንሜዳ ወፃ ከም ዝነበራ፣ ኣብኡ ከዓ ዓቢ ተራ ገብራ ከም ዝነበራ እዩ ብሓፈሻ እቲ መግለፂ ማለት እዩ። እታ ትቐፅል ሕቶ እውን ከምኣ እያ ማለት እዩ። ኩነታት ደቂ ኣንስትዮ ኣብቲ ግዜ እቲ ኣብ ጀብሃ ከመይ ነይሩ? ኣብ ናይ መሪሕነት ቦታ ተሳታፍነተን ከ ከመይ ነይሩ ትብሊ? ነይረን ዶ? እታ ዝቐለለት ሕቶ ቅድም ክምልሳ፣ ኣብ ተጋድሎ ሓርነት ኤርትራ ከም ዝበልኩኒ ካልኣይ ሃገራዊ ጉባኤ እንድያ ትዳሎ ነይራ። ኣብ ካልኣይ ሃገራዊ ጉባኤ 41 ኣባላት ዘለውዋ ሰውራዊ ባይቶ ተባሂላ ትፅዋዕ ካብ ውሽጣ ሸውዓተ ፈፃሚ ሽማግለ ዘላታ መሪሕነት እያ ነይራ። ኣብኡ ዝተመርፀት ሓንቲ ጓል ኣንስተይቲ እያ ነይራ። ስማ ኣምና መለኪን፣ ከምኡውን ናይ ማሕበር ደቂ ኣንስትዮ፣ ናይ ጠቕላላ ማሕበር ደቂ ኣንስትዮ ኣደ ወንበር እያ ነይራ። ኣብቲ ናይ ማይ ጋብር ሕጂ ኣኼባ ክንገብር ከለና ሓደ ካብቲ ሕቶ ዝነበረ ምድላው ናይ ሃገራዊ ጉባኤ፣ ናይ ካልኣይ ሃገራዊ ጉባኤ ምስንዳእ ተወዲኡ እዩ ነይሩ። ንጉባኤ እዮም ዝወርዱ ነይሮም ሽዑ። ሕጂ እቶም ሓደሽቲ ዝመፃና ግን ሓደ ካብቲ ረኮመንዴሽን ወይ እቲ ርእይቶ ድሃብናዮ ነዚአን ሓደሽቲ መፂና ዘለና ከዓኒ ከም ወከልትና ኮይነን ኣብቲ ጉባኤ ንክኣትዋ ከም ኣባላት ጉባኤ ዋላ እንተደይ ኮይነን ኦብዘርቭ ክገብራ ተባሂሉ ካብአን መሪፅና ዝሰደድናየን ሰባት እውን ከም ዝነበራ ክዝክር ይፈቱ። ኣብቲ ጉባኤ ውዒለን ኣብ መሪሕነት ግን ሓንቲ ኣትያ ማለት እዩ። ኣብቲ ተሳትፎ ናይ ደቂ ኣንስትዮ ኣብ ተጋድሎ ሓርነት ኤርትራ ድብል ኣብ ክልተ ክመቕሎ እየ። ድሮ ማሕበር ዝተመስረተ ስለ ዝነበረ እቲ ሕፅር ዝበለ ታሪክ ናይ ማሕበር ክገልፅ ክፍትን እየ። ግን እቲ ደቂ ኣንስትዮ ምስታፍ ናይ ደቂ ኣንስትዮ ኣብ ተሓኤ ኣብቲ ውድብ ኣብ ተጋድሎ ሓርነት ኤርትራ 1961 ክጅምር ከሎ ምስኡ ምስኡ ተመጣጢኑ ኣብቲ ከባቢ ዝነበራን፣ እቲ ከባቢ ክብል ከለኹ ከዓኒ ዝጋሽ ባርካ ኮይኑ እቲ ቀረባ ከተማ ዝነበረ ከሰላ እዩ። ኣብ ከሰላ ሕጂ ከምቲ ብኣፍ ዝነገረና ኣብኡ ዝወዓላ ከዓኒ ዝዕልላና ዝነበራን ክሳዕ ዳሕራይ እውን ምሳይ ዝሰርሓ ከም በዓል ንስሪት ከራርን ከም በዓል ፋጥማ ማሕሙዳይ እቲ ዝነግራና ዝነበራ እንታይ እዩ፣ ሽዑ ጉጅለታት ጠቆማ ነይረን። እተን ጉጅለታት ሕጂ እቶም ናይ ወታደራት ናይ ሱዳን ፖሊስ ዝነበሩ ካብኣቶም ወይ ብመሸጣ ድዩ ወይ ከም ህያብ ጠያይት ገዚአን ገለ ብረት ሓቢአን የእትዋ ከም ዝነበራ፣ ስንቂ ገለ ሓገዝ ክግበር ድዩ ንዕኦም ከምዚ ናይ ገባር ወይ መልእኽቲ ካብ ሓደ ቦታ ናብ ሓደ ቦታ ምብፃሕ ይተሓባበራ ከም ዝነበራ፣ ብዓቢኡ ከዓኒ ጉጅለታት ነይርወን ኣብ ከሰላሲ ካብ ሽዑ ትሒዘን ዝቆማ ጉጅለታት ነይረን እየን። ኣብዚ ናይ ከተማ ምስራሕ ማለት ኣብቲ ሱዳን ከለዋ ብዙሓት ተሓባቢረን ከም ዝነበራ የዕልላና። ድሓር ኣብቲ እዋንቲ እውን ካብተን መጀመርያ ግዜ ዝተሰለፋ ወይ ምስ ሰውራ ዝተፀንበራ ከም ንስሪት ከራር ነይራ። ወላ እኳ ኣብ ከሰላት እምበር ሽዑ እቲ መጀመርያ እምበር፣ ጅምዓ ዑመር ከዓኒ ኣብ ሰራዊት ኣብ ሜዳ ተሰሊፋ እቲ ዕለት ብቐጥታ ይዝክሮን እየ። ካልኦት እውን ዝተሰለፋ ነይረን። ድሕሪኡ ድሕሪ ቁሩብ ፅንሕ ኢለን እውን ኣብ ከባቢ 9 ኢና ንብሎ እዚ ከባቢ ሰራይ 9 ዝተሰለፋ ከም ኣልማዝ ወልዱ፣ ገነት ገብረ ህይወት እውን እዚአን ቅድሚ እቲ ብብዝሒ ምስላፍ ምጅማርና ዝተሰለፋ እየን። ሕጂ ኣብ ሰራዊት ከ ኣብ ምንታይ ምንታይ መደባት ነይሩ ንዝብል ኣብ ሰራዊት ኣብቲ ዝነበረ ሓይልታት ቅድም ጋንታታት ጥራሕ እዩ ነይሩ። ስለምንታይ እቲ ናይ ዓሳባት እዩ ጥራሕ ነይሩ። ድሓር እዩ ሓይልታት ከምኡ ከዓኒ ከቲባታት ከምዚ እንዳበለ ክሳብ ብርጌዳት ዝኾነሉ ድሕሪ ምትሕንፋፅ ወይ ድማ ድሕሪ ሓደሽቲ ምውሳኽ እዩ እምበር ሽዑ ጋንታታት ጥራሕ እየን ዝንቀሳቐሳ ነይረን። ወይ ከዓ ቅዉም መደበር ከዓ ኣይነበረን። ኣብቲ ብፍላይ ጥቃ እቲ ነፃ ዘይወፀ ቦታታት ቅዉም መደበራት እውን ኣይነበረን። ዓድታት እንዳኸድካ ኢኻ ኣብቲ ድሒሩ ነፃ ዝወፀ እዩ መደበራት እዩ ነይሩ። ናይ ከተማ ስርሒት ዝገብራ ደቂ ኣንስትዮ ነይረን። ኣብ ህዝባዊ ስርርዓት ዝምደባ ቤት ፅሕፈታት ከም ናይ ዜና ቤት ፅሕፈት፣ ካልእ ቤት ፅሕፈት፣ ናይ መዝገብ ቤት ፅሕፈት ዝምደባ ነይረን። ብድሕሪ ካልኣይ ሃገራዊ ጉባኤ ከዓኒ ብሕብረተሰባዊ ቤት ፅሕፈት ናይ ተጋድሎ ሓርነት ኤርትራ ኣቢልካ ናይ ህዝቢ ሕክምና፣ ናይ ሕክምና መምሃራን ከዓኒ፣ እዚ ናይ መምሃራን ንክኾና ከምኡ እውን ካሪክለም ዲቨሎፕመንት ነይርዎም። በቲ ናይቲ ሰውራዊ ኣመሃህራ ክመሃሩ ወይ ብትግርኛ ንክመሃሩ ተባሂሉ ኣብኡ እውን ዝሳተፋ ከም ዝነበራ ይፈልጥ እየ። ኣብ ምምሕዳራት ከምኡ እውን ካድራት ይምደባ ነይረን። ሕጂ ኣብዚ እዋን እዚ፣ ኣነ ሕጂ እቲ ናይ መጀመርያ መደበይ ኣብ ዕሳባት እዩ ነይሩ። ኣብ ዕሳባት ኮይነ ኣብዚ ኩሉ ምንቅስቃስ ክሰርሕ ከለኹ እታ መጀመርያ መዓልቲ ናብታ ጋንታ ዝኣተኹላ፣ ኣጋጣሚ ኮይኑ ንጉባኤ እንዳወረዱ ከለዉ ኣኽቢቦማ ሓዲሮም እታ ዓዲ ኩናት ዝገበሩላ ኣብ ዓብዪ ዓዲ እዩ። ዓብዪ ዓዲ ከዓ ንዓይ ንእንዳ ኣደይ እንዳ ኣዲኣ ማለት እዩ። ዓብዪ ዓዲ፣ ኣዲኣ ሃዋ ገይቱ እያ ትበሃል። እቱም ምስ በልኩ እቲ ፅቡቕ ናይ ተጋድሎ ሓርነት ኤርትራ ተደሊኻ ምስ ስድራኻ ትራኸብ ኢኻ፣ ትሓቶም ኢኻ። ሕጂ ኣብኡ ሓንቲ ሰበይቲ ምስ ረኸብኩ እንዳቦይ ጌቱስ ሰብ ደልየ ኢለየን። እንዳቦይ ጌቱ ደኣ እንዳመን ደሊኺ? ብዙሓት እንዲዮም እንዳቦይ ጌቱ ኢላኒ። ድሓን እንተኾነ እሞ እንታይ እዮም ስለ ዝኾንኪ ኢኺ ኢለና እንተን ሰበይቲ። ኣነ ጓልጓሎም እየ እንዳቦይ ጌቱ ኢለየን። ሓንሳባት ኢለናኒ። ሕጂ ብኡ ሓደ ካብ ኣኮታት ኣደይ። ቅሬታ ግበርለይ፣ ሓንሳእ ንዕረፍቲ ጠጠው ክንብል ኢና እሞ ክንምለሳ ኢና። ሕራይ። ኣለና። ናብዛ ዓለም ወታ ኣላይተይ ኣደያ። ምስጋና ይብዛሕኪ ዝለዓለ ኣብ ልቢ ዝነጠለ። ወላዲ ጻማኺ ክፈልዮኪ ምራቕ ደልየ። ጠኒስኪ ወሊድኪ ከይኣክል ሓቂፍኪ ጥቢኽኒ። ክሳዕ እግሪ